ብኻሊእ ዜና ኣብ ቤንሻንጉል ጉሙዝ ብጉጅለ ፋሽት ኣብዪ ኣሕመድ ብቐንድነት ድማ ብተስፋሕፋሕቲ ሓይልታት ኣምሓራ ኣብ ልዕሊ ትግራይ ዝተፈፀመ ግፍዒ ማሕበር ትጋልቲ ደቂ ሰብኣት ትግራይ መሪር ሓዘን ከም ዝተሰምዖ ገሊፁ ህዝቢ ትግራይ ኣብ ዝተፈላለዩ ዘመናት ብተስፋሕፋሕቲ ሓይልታት ጨፍጫፍ ክፍፀመሉ ምፅንሑ ዘዘኻኸረ ትመግለፂ ኣብዚ እዋን እውን ሕሊና ኣልባ ዝኾኑ ተስፋሕፋሕቲ ሓይልታት ኣምሓራ ደቂ ትግራይ ንምፅናት ዝፍፅሞም ዘለዉ መነወር ተግባሮም ጠጠው ንክብል ማሕበረሰብ ዓለም ክሰርሕ ከም ዝግባእ ኣተሓሳሲቦም ኮሚሽን ሰብኣዊ መሰል ኢትዮጵያ እውን ብተስፋሕፋሕቲ ሓይልታት ኣምሓራ ኣብ ንጹሃት ትግራዎት ተፈፂሙ ዘሎ ገበን ጀኖሳይድ ግዳያት ደገፍቲ ሰራዊት ትግራይ ነይሮም ብዝብል ነቲ ዝተፈፀመ ሰይጣናዊ ተግባር ንምሽፍፋንን ንምፍኳስን ከም ዝተፈተነ ገሊጹ እዩ እቲ ኮሚሽን ቅድም ክብል እውን ኣብ ልዕሊ ህዝቢ ትግራይ ኣብ ማይ ካድራን ኣክሱምን ዝተፈፀመ ጨፍጫፍ ሕጋዊ ትሕዝቶን ርዝነትን ከይህልዎ ዝተፋኾሰ ጸብጻብ ሓሶት ብምቕራብ ንፋሽታዊ ጉጅላ ኣብዪ ኣሕመድ ደጊፉ ምቕራቦም ይዝከር ክብል ኣላዊ ገይሩ ኣሎ።